ካብ ኣጠቃቅማኹም እምበር ካብከት ገንዘብ ዝኽፍልን ወይ ከዓ ገንዘብ ዘይኽፍልን ዝበሃል በበይኑ ሶፍትዌር ወይ ከዓ በበይኑ ኣፕሊኬሽን የብሉን ንሱ ባዕሉ ሓደ ኣፕሊኬሽን ነገር ግን ኣብቲ ውሽጢ ኣፕሊኬሽን ዘለዉ ዝተፈላለዩ ትራንዚሽናት ፊልተራት ኢፌክትታት ወይ ከዓ ኣኒሜሽናት ገሊኦም ነፃ እዮም ገሊኦም ከዓ ፕሮ እዮም ወይ ከዓ ገንዘብ ከፊልካ ኢኻ ትጥቀመሎም እቲ ኣፕሊኬሽን ፕሮ እንተጌርካዮ እዚ ማለት በብዓመቱ ወይ ከዓ በብወርሑ ገንዘብ እናኸፈልካ ትጥቀመሉ እንተኮይንካ ከምኡ ዘሎ ብሙሉኦም ኢፌክትታት ክትጥቀመሎም ትኽእል ኢኻ ኤክስፖርት ክትገብር ከለኻ ኦሮማይ ሓደ ግዜ ስለ ዝኸፈልካሉ ክፈሊሉ ኣይሕዘካን እዩ ከይከፈልካ ብነፃ ትጥቀም ተሃሊኻ ግን እቶም ፕሮ ዝብሉ ወይ ከዓ ፍሪ ቴሪያል ዝብሉ ዘሎ ኣይትጥቀመሎም ንስኽኢልካ ነፃ ዝኾኑ ኣለዉ ከሪአኩም እየ ነፃ ዝኾኑ ጥራሕ እናፈለኻ ኢኻ ትጥቀም ተምኡ ዘሎ ኢፌክትታት እቶም ነፃ ዝኾኑ ጥራሕ ኢኻ ትጥቀም ማለት እዩ ብዝበለፀ ዝኾነ ቪድዮ ኤዲት እናገበርኩ በብሓደ ከሪአኩም እየ ኣነ ሕጂ ንባዕለይ ገንዘብ ኣይከፍልን እቲ ነፃ ዝኾነ ወይ ከዓ ፍሪ ዝኾነ እየ ዝጥቀም ንሱ ካብ እኹል ንላዕሊ እዩ ገንዘብ እናኸፈልካ እቲ ፕሮ ትጥቀም እንተኮይንካ ኣብቲ ፍሪ ዝኾነ ዘይትረኽቦም ኣዝዮም ብሉፃት ኢፌክትታት ኣለውዎ እዮም እዚ ዘይከሓድ እዩ ብዝኾነ ምክንያት ገንዘብ ክትከፍል እንተዘይክኢልካ እንተስ ብሕፅረት ገንዘብ ወይ ከዓ ክትከፍል እንተኮይንካ ክሬዲት ካርድ ወይ ከዓ ማስተር ካርድ ወይ ከዓ ካልእ መኽፈሊ ሲስተም የድልየካ እዩ ሰኣን ንሳቶም ምርካብካ ከይከፈልካ ትጥቀም እንተሃሊኻ ግን እቲ ፍሪ ወይ ከዓ እቲ ነፃ ዝኾነ ካብ እኹል ንላዕሊ እዩ ዝገርመኩም በብኸባቢኡ ይፈላለ እዩ ንኣብነት ኣብ ኢትዮጵያ ሓዊስካ ኣብ ኣፍሪካ መብዛሕትኦም ኢፌክትታት ብነፃ ኢኻ ትጥቀመሎም ወይ ከዓ ፍሪ እዮም ማለት እዩ ኣብ ኣሜሪካ እንተኸድና ከዓነ መብዛሕትኦም ፕሮ እዮም ወይ ከዓ ከፊልካ ኢኻ ትጥቀመሎም ከም ኣብነት ንሕና ብነፃ እንጥቀመሉ ፍሪ ዝኾነ ታን ዝበሃል ፊልተር ኣሎ ንሱ ሕጂ ኣብ ኣሜሪካ ኮንኩም ትጥቀሙ እንተሃሊኹም ክኽፍለኩም ይኽእል እዩ ከከም ከባቢኡ ይፈላለ እዩ እቲ ደስ ዝብለካ ነገር ግን ኣብዚ ሃለኹም ሃሊኹም ፍሪ ኣለዉ እዮም እቶም ፍሪ ዝኾኑ ተኣሽም እናገበርኩም እናመረፅኩም ክትጥቀሙ ትኽእሉ ኢኹም ገንዘብ ከይከፈልኩም እቶም ነፃ ዘይኮኑ ፕሮ ወይ ከዓ ፍሪ ቴሪያል ዝብል ፅሑፋት ዘለውዎም ትጥቀሙ እንተሃሊኹም ምናልባት መታን ክትፍትንዎም ኢሉ ንሓደ ወርሒ ወይ ከዓ ንሸውዓተ መዓልቲ ብነፃ ከስርሐኩም ይኽእል ይኸውን እዩ ድሕሪኡ ግን ኣይሰምዓኩምን እቶም ኢፌክትታት ንሳቶም ተጠቒምኩም ብነፃ ኤክስፖርት ክትገብሩ ኣይትኽእሉን ገንዘብ ክፈሉ ክብለኩም እዩ ገሊኦም ከዓ ምንም መዓልቲ ከይሃቡ ሸዓ ንሸዓ ክትጥቀሙላ ከለኹም ሸዓ ንሸዓ ገንዘብ ክፈሉ ክብለኩም ይኽእል እዮም ሕጂ ዝኾነ ቪድዮ ኤዲት እናገበርኩ መኒኦም እዮም ብነፃ ክትጥቀሙሎም ትኽእሉ መኒኦም እዮም ከ ብነፃ ክትጥቀሙሎም ዘይትኽእሉ ዝብል بدن بغريكم يك سامو داتا تخاتاتولني كساب حجي سبسكرايب كي غوركم تكاتاتولن انتهاليكم ازيوم بوزحات تقمت فيديوهات بزعبا فيديو اديتنج بزعبا جرافيكس ديزاين بزعبا يوتيوب زرقح ومن جنا زرقحو من فيديوهات الله سلازي سبسكرايب غبروا از channel كتقمكم يوم كاب زخونه فيديوهات اديت كنغبر كلناسي فلتر نهبينا افكت نهبنا حكينا ابنت ابزي افكت زبلني ابزي افكت زبل اتي ابزي فيديو افكت خلو خلو ابزي بطعمي بزحات افكتات نيو حقي نصا يمنيو تريوم منم صحف يولم زمبزنيو زيم بمول كتقوملهم كلهم زم نصا زخون زيم منم صحف وي برو زبل وي كاني فري تيريال زبل زيبلهم تخوينهم اتمكم نصا زخون افكتات تطقمكم ابزي اكسبورت تلو خلوكم ገንዘብ ክፈሉ ይብለኩም ኢፌክት ጥራሕ ይኮነን ንኣብነት ኣብዚ ፊልተር መዝብልነቶ ኣብዚ ፊልተር ዝብልኛ ኣብዞም ብዙሓት ዓይነት ፊልተራት ኣለዉ እዚኦም እውን ትሪኦም ኣለኹም ነፃ እዮም ኣብዚ ካልእ ኸ እንታይ ኣለኩም ንኣብነት ኣብዚ ወቂዕኩም ኣብዚ ኣኒሜሽን ዝብል እኒአ ኣብዚ ትሪኦ ኣለኹም ኣብዚ ኣኒሜሽን ዝብል ኣትኹም ከኣኒ እንደገና እዞም ኣብዚ እኒአው ብምሉኦም ኣውትሮ ኢንትሮ ዘለዉ እዞም ኢፌክትታት እዚኦም ብጣዕሚ ብዙሓት ኢፌክትታት እኒአው ንሶም ተጠቂምኩም እውን ኤክስፖርት ክትብልዎ ከለኹም ታሽሙ ይብለኩምኒ ገንዘብ ክፈሉ ይብለኩም እንታይ እንተገይርኩም ዳ ይኽፈሉ ዝብለኩም መስለኩም ከሪእኩም እዞም ፕሮ ዝኾኑ ሪኢኩም ኣለኹም ሕዚ ኣብዚ ንኣብነት ወይ ኣፍቲ ኢፌክት ወይ ከዓ ኣፍቲ ኣኒሜሽን ኣፍቲ ኢንትሮ ኣውትሮ ዝብሉ ኣብዞም ፊልተራት ኣትኹም ከምዚ ዓይነት ፕሮ ዝብል ዘለዎም ኣብዚ እዚ ፕሮ ዝብል ኒዮ ኣብዚ ከዓ ፕሮ ዝብል ኣብዚ እውን ፕሮ ዝብል ኒዮ እሶም ተጠቂምኩም ሕጂ ክፈሉ ክብለኩም ኣብዚ ንኣብነት ሕዚ ነፃ እዩ እዚ ተጠቂምኩም ክፈሉ ይብለኩም ኣብዚ ነፃ ኣብዚ ነፃ ላይዎ ኣብዚ ከዓ ፕሮ ዝብል ኒዮ ኣብዞም ፕሮ ዝብሉ ትጥቀሙ ከለኹም እዩ ገንዘብ ክፈሉ ዝብለኩም ማለት እዩ ስኻትኩም እንታይ ትጥቀሙ እዚ ነፃ እዚ ኤክስፖርት ክትገብሩ ከለኹም ክፈሉ እንተይልኩም ግን ካብዚኣቶም ሓንቲ ተጋጊኹም ተጠቂምኩም ኣለኹም ማለት እዩ እሳቶም ቼክ ትገብርዎ ማለት እዩ ፕሮ ጥራሕ ዘይኮነ ኣብዚ ከዓ ትሪእዎ ኣለኹም ፍሪ ቴሪያል ዝብል ኒዮ እዚ ሓቂ ኣብዚ ፍሪ ቴሪያል ዝብል ኒዮ ኣብዚ 7 መዓልቲ ይብለኩም ኣሎ ብነፃ 7 መዓልቲ ክትጥቀመኩም ይኽእል እዩ ኣብዚኦም ፍሪ ቴሪያል ዝብሉ እሳቶም ከዓ ን7 መዓልቲ ክትጥቀምሎም ትኽእሉ ኢኹም 7 መዓልቲ ተገይሩ ትካብከትኩም ግን ክፈሉ ክብለኩም እዩ ስለዚ ስኻትኩም ክትጥቀምዎም ዘለኩም እንታይ ኢኹም ነፃ ዝኾኑ ፕሮ ወይ ከዓ ፍሪ ቴሪያል ዝብል ዘይብሎም ከምዚኦም ዝበሉ ስኢሎም ነፃ ዝኾኑ ጽሑፍ ዘይብሎም ኣብርእሶም እቶም ከምኦም ዓይነት ኢፌክትታት ፊልተራት ኣኒሜሽናት ወይ ከዓ ትራንዚሽናት መሰጋገርቲ ኣለዉ ብዙሓት እዮም ዘለዉ ናይ ጽሑፍ ፎንትታት ኣለዉ ኩሎም ፕሮና ነፃ ዝብልለዎም ስኻትኩም ቶም ነፃ ዝኾኑ ጥራሕ ተጠቂምኩም ክፈሉ ኣይብለኩምን ኤክስፖርት ክትገብሩ ከለኹም ማለት እዚ ዋላ ናይ ኮምፒውተር ዋላ ኣብ ናይ ሞባይል ካብከት የዝብለኩም ዘለኹ በዚ ምክንያት እዩ ክፈሉ ዝብለኩም ካብዚ ቪድዮ እዚ ተረቢሕኩም ክትኮኑ ተስፋ ይግበር ነዚ ቪድዮ ተፈቲኹምዎ ላይክ ግበሩ ካልኦት ክሰርሐልኩም ትደልይዎም ሓሳባት እንተሃልዮም ወይ ከዓ ኣብ ቀራርባይ ዝኾነ ርእይቶ
እንተሃልይኩም ኣብ ኮሜንት ጻሓፉለይ ሰብስክራይብ ምግባር ንዓኻትኩም ቀሊል ነገር እያ ንዓይ ግን ቻናለይ ንምዕባይ ክትሕግዘኒ ስለ እትኽእል ሰብስክራይብ ግበሩ ኣብ ቀጻሊ ብኻልእ መሃር ትሕዝቶ ክሳብ ንራኸብ ሰሰና ይሁን ንዓኹም ሰላም